ባህጊ ስነ ጥበብ ነይርዋ። ብኸመይ ናብቲ ሞያ ትኣቱ ግን መልሲ ዝበሃል ኣይነበራን። ኣብ ቤታ ኮይና ብትምኒት ትቕሎ። ኣብ መስኮት ቴሌቪዥን ዝተቐልቀለ ድምፃዊ፣ "ኣሕ፣ እውይ፣ ከምዚስ መዓስ እየ ዝኸውን?" ትብል። ተዋሳኢት ጓል ኣንስተይቲ ክትርኢ እንከላ ድማ መሊሳ ትዓብድ። ኣብ መስኮት ቴሌቪዥን መምስ ዝመጸ ጥበበኛ ከምዚ እንተዝኸውን እናበለት ትንኖ። እንተኾነ ኪኖ ክቱር ባህጊ ብድድ ኢላ ንሞያ ጥበብ ክትደልዮ ኣይተበገሰትን። ዘለዋ ክቱር ባህጊ ምውሳእ ዘይፈልጥ ፈላጢኣ ዳርጋ ኣይነበረን። ኩሉ ፈላጢኣ እውን ሓሳብ ልባ ክሰምር ኣብ ጎና ካብ ምዃን ዝበኾረ የለን። እቲ ሓያል ባህጋ ድማ ከምቲ ተመነ እሞ ክትረኽቦ ዝብል ብሂል ኮይንላ። ሓሳብ ልባ ዝሰምዐ ፈጣሪ ነቲ ትፈትዎ ጥበብ ንቤታ ሒዝላ መጺኡ። ኣብ 2005 ብመንገዲ ተፈሪ ዝተዳለወት እስኮሜሳ ትብል ፊልም ንኽትዓዪ ባህራም ሰለሙን ተፈሪ ንቤታ መጾም። እዛ ሓሳብ ልበይ ሰሚራትለይ እናበለት ብደስታ ዘለለት። ኣብ ቀረባ ዝጸንሐት ልቢ ንሕቶ ዶ ሕምቶ ብምባል ድማ ንሕቶኦም ተቐበለቶ። ብድሕሪ እዚ ካብ ሓንቲ ፊልም ካልእ ፊልም እናወሰኸት ሓንቲ ካብተን ከዋኽብቲ ተዋሳእቲ ኤርትራ ክትከውን በቒዓ። ተዋሳኢት ሳሮን በረኸት። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ኣብ ናይ ሎሚ ትሕዞ መን ክንብል ነታ ኣብ ፊልም ብሒዛቶ ትዋሳእ ቀልቢ ብዙሓት ዝሰለበት፣ ንብዙሓት ዝመሰጠት፣ ጽልዋን ድርኺትን ዝፈጠረት ኮኸብ ተዋሳኢት ሳሮን በረኸት ክንላለየኩም መሪጽና ኣሎና። ከምቲ ወትሩ እንብሎ ንቻነልና ሲነማ ሰመረ ሳብስክራይብ ብምግባር ስድራ ቤት ቻነልና ክትኮኑ ብምዕዳም፣ ላይክ፣ ሼር እናገበርኩም ትሕዝቶና ናብ ኩሉ ክባጻሕ ተራኹም ክትጻወቱ ንጽውዕ። ንምምሕያሽ መደባትና ሓሳባትኩም ኣብ ሳጹን ኮመንት ኣስፍሩልና እናበልና፣ መን ክብል እናበልና ንስነ ጥበበኛ ሳሮን በረኸት ክንላለየኩም ተበጊስና ኣለና። ምክትታልኩም ምሳና ክኸውን ድማ ዕድሜና እዩ። ስነ ጥበበኛ ሳሮን በረኸት ካብ ኣቦኣ ኣቶ በረኸት ምሕረተኣብ፣ ካብ ኣዲኣ ወይዘሮ ኣልጋነሽ ተኽለ ብ1984 ኣብ ኣርባዕተ ኣስመራ ተወሊዳ። ህፃን ሳሮን ህዱእ ጠባይ ዝተዓደለት፣ ዋዒ ዘይብላ ቆልዓ ከም ዝነበረት ብቆልዓኣ ዝፈልጥዋ ዝገልጽዎ እዩ። እቲ ትሕትና ምስ ዓበየት እውን ኣይተጋደፋን። ክሳብ ሕጂ ምስ ዘይትፈልጦ ሰብ ሃንደራ ኢላ ከም ዘይትዕልል ፈለጥታ ይምስክሩላ። ጉዕዞ ትምህርታ ኣብ ቤት ትምህርቲ ኣዱሊስያ ኣሃዱ ኢላ ፈሊማቶ። ስድራኣ ናብ እምባጋልያኖ ምስ ቀየሩ ንሳ እውን ትምህርታ ኣብ ቤት ትምህርቲ ዓዋተ ሓድነትን ባርካን ተኸታቲላ። ኣብ መባእታ ንፍዕቲ ተማሃሪት ነይራ። ዝሰዓበ ግን ምስ ትምህርቲ ሕቖን ከብድን ኮይና። ትምህርታ ብዓወት ንምውዳእ ደጋጊማ ፈተነት። ናይ ትምህርቲ ጉዕዞኣ ከም ድሌት ኣይኮነላን። ሳሮን በረኸት ኣብታ ናይ ድምፃዊ በረኸት ተዓረ ደርፊ ሞዴል ኮይና ምስ ተዋስአት ኣብ ጥበብ እንተቐጺላ ተካኢት ከዋኽብቲ ጥበበኛታት ከም እትኸውን ርግጽ ኮነ። እቲ ክቱር ባህጊ ናይ ምውሳእ ብመንገዲ ፊልም ስኮሜሳ ባብ ተራሕወላ። እንተኾነ እቲ ምሒር ባህጋ ሕፍረት ዕንቅፋት ኮና። ካሜራ ከም ዘይትሕኮር ዓቐብ ኮይና ከበደታ። ብሓያል ጻዕሪ ግን ፈተነት። እቲ ክብደት ናይ ምውሳእ ባህጊ እዩ ዘለኒ እምበር ክእለት ግዲ የብለይን ኣበላ። ንኽትገድፎ እውን ድንዕ ድንዕ በለት። መሳርሕታ ደሓን ይእተዉ ደጊፎም ተውህቦ ከም ዘለዋ ኣረጋገጹላ። መስርሕ ልምምድ ተዛዚሙ ናይ ምቕራጽ ዕዮታት መኸተምታ ተገብረሉ። ግዜኣ ሓልያ ኸኣ እታ ፊልም ናብ ሲነማ ቀረበት። ሳሮን ከኣ ሓጎሳ ጥርዚ በጽሐ። ባህጊ ዓመታት ህያው ብምዃኑ ብደስታ ሩፍ በለት። እዛ ፊልም ከኣ ንጥበብ ኤርትራ ሓዳስ ኮኸብ ከም ዘፍረየት ብስራት ሃበቶም። ተዋሳኢት ሳሮን በረኸት ድሕሪ ስኮሜሳ ኣብ ዓይኒ ደረስትን ዳይሬክተራትን ክትኣቱ ግዜ ወሰደላን። ብርክት ዝበለ ስክሪፕት ተዓደለት። ኣብ ፊቸር ፊልምን ተኸታታሊ ናይ ቴሌቪዥን ፊልምታትን ተዋስአት። ግዳይ ትብል ተኸታታሊት ናይ ቴሌቪዥን ድራማ ኣብ ልቢ ህዝቢ ክትኣቱ ዝገበረት እያ። ግራት ፈረቓ፣ ግርደት፣ ዘራጊቶ፣ ንብዓተይ፣ ቀለመይ፣ ዓረም፣ ሽላ ከተማ፣ ማንታ ውርሻ፣ ትዕግስቲ ገለ ካብተን መሪሕ ጠባይ ሒዛ ዝተዋስኣትለን ፊልምታት እየን። ኣብ ተኸታታሊት ፊልም ህይወት ከም ቲቲ ኮይና ምስ ተዋስአት ክእለታ መሊሳ ኣመስከረት። እዛ ኣብ ቴሌቪዥን ኤርትራ ዝቐረበት ፊልም ህይወት ኣብ ፈነወ እንከላ ንሳሮን ሓደ ሓሲባቶ ዘይትፈልጥ ክስተት ኣጓነፋ። ሓደ ሰንበት መርዓ ክትሳተፍ ኢላ ናብ ዳስ ምስ ኣተወት ቆልዑ ናይቲ ከባቢ ሳሮን ናብቲ ዳስ ከም ዝኣተወት ፈለጡ። ተኣኻኺቦም ኣብ ኣፍ ደገ ጸንሕዋ። ውፅእ ክትብል ድማ "ቲቲ ዕዋላ" እናበሉ ብዳርማ እምኒ ምውፃእ ከልእዋ። ሰብ ተላኢኹ ነቶም ቆልዑ ለሚኑ ብምህዳእ ሳሮን ንኽትሓልፍ ተገብረ። እዚ ኸኣ ማዕረ ክንደይ ኣብ ልቢ ሰብ ኣትያላ ምስክር ኮና። ሳሮን በረኸት ነታ ናይ ምውሳእ ባህራ ዝቐየረትላ ፊልም ሓንቲ መዓልቲ ትፈትዋ ፊልም ክትከውን እንከላ፣ እታ ብመማይት ኮሚቴ ፊልም ኤርትራ ሰለስተ ጽሩራ ዝተዋህባን ኣብ ሽልማት ሬሚ ኣዋርድ ወርቂ ዝዓተረትን ፊልም ትዕግስቲ ምሒር ከም ትፈትዋን ትሕብር። ተዋሳኢት ሳሮን በረኸት ዘይከም ብዙሓት ስነ ጥበበኛታት ኤርትራ ብስድራ ዕንቅፋት ኣይተገብረላን። ንስድራኣ በኹሪ ብምዃና ብሕንቀቐ ኣብ ዝደለየቶ ሞያ ክትሳተፍ ደገፍ ወለዳ ኣይተጋደፋን። ሓዳር ጌራ ናብራ ምስ መስረተት እውን በዓል ቤታ ኣብ ጎና ብምዃን ኣብ ሞያ ምውሳእ ዕውቲ ኮይና ክትወፅእ ልዑል ደገፍ ይገብረላ። ተዋሳኢት ሳሮን በረኸት ካብ ሃገራ ወፂኣ ናብ ጓዓዝ ነዊሕ ዓመታት ኣቑፂራ ኣላ። እዛ ከም ተፈቃሪት ኮይና ኣብ ብዙሕ ፊልም ዝተረኣየት ኮኸብ ተዋሳኢት ኣብ ስደት እውን ጎኒ ጎኒ ናብራኣ ክትዋሳእ እኳ እንተጀመረት፣ ግን ከምቲ እኽሊ ኣብ ዓውዱ ጥበብ ኣብ ዓዱ ዝበሃል ብዙሕ ክትስጉም ኣይተረኣየትን። ኣፍቃሪ ጥበብ ድማ ነዛ ኮኸብ ተዋሳኢት ደጊሙ ኣብ ዓይኒ ካሜራ ክሪኣ ብሃንቀውታ ይጽበያ ኣሎ። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ናይ ሎሚ ትሕዞና ቅድሚ ምዝዛምና ከምቲ ወትሩ እንገብሮ ምቕሹሽ ሲነማ ሰመረ ጌርና ትሕዝቶና ክንዛዝም ኢና። ናይ ሎሚ ምቕሹሽ ሲነማ ሰመረ ፍልስፍናዊ ኣምራት ብምባል ንገለ ነጥብታት ክንድህስስ ኢና። ፍልስፍናዊ ኣምራት። ፍልስፍና ተራ ስነ ፍልጠት ዘይኮነ፣ ሰረተ እምነትን ልምምድን ጥበብ እዩ። ካንተ ስነ ምግባር። ኣብ ሓደ ቡቲክ ኣቲኻ ኣለኻ። ሓንቲ ደስ ትብለካ ጃኬት ትርኢ እሞ ክትሰርቃ ትደሊ። ይኹን እምበር ከባቢኻ ምስ ጠመትካ ጽኑዕ ሓለዋ ከም ዘሎ ተዓዚብካ ካብ ምስራቅ ተቖጢብካ። እዚ ምስ ፍርሒ እምበር ምስ ቅንዕና ኣይጽብጸብን እዩ። ካብ ፖሊስ ፈሪሕካ ስርቂ ተገዲፍካ ፍርሒ እምበር ንጽህና ኣይኮነን። ኣብዚኡ ድማ ኣምር ስነ ምግባር ዝመጽእ። መቕጻዕትን ፍርድን ኣብ ዘይብሉ እዩ ስነ ምግባር ዝፍጠር። ብዓንደ ርእሱ ስነ ምግባር ነፃ ምዃን እዩ። ነዚ ነፃነት ምስ ትቆጻጸሮን ተማእዝኖን ድማ ስነ ምግባር ሙሉእ ብሙሉእ ይፍጠር። ብልክዕ ስነ ምግባር እንታይ እዩ? ስነ ምግባር ድምር ናይ ኩሎም ኣብ ነብስና ዝገሃዱን ዝዕቀቡን ነገራት ኮይኑ፣ ንነብሰ ዕግበት ወይ ደስታ ጥራይ ዘይኮነ ንረብሓ ካልኦት ኣብ ግምት ዘእተወ ውሳነ እዩ። ካብ ተጓዳእን እፉፍ ጠባይን ርሒቕካ ቅንዕናን ሓቅን ከተዘውትር እንከለኻ ስነ ምግባር ይበሃል። ስነ ምግባር መልሲ ናይ ኣነ እንታይ ክገብር ኣለኒ ወይ እውን ግዴታይ እንታይ እዩ? ክጥሕሶ ዘይብሉ ደረት እንታይ እዩ? ኩሉ ንዝተሰማማዓሉ ኣድላይ ኮይኑ ምስ ዘይስማዓኒ ክጥሕሶ ቁሩብ ድየ? ኣብ ነብሰይ ምድንጋር ብምፍጣር ንነፃ ፍርዲ ካልኦት ዓስቢ ክረኽበሉ ይጽበ ዶ? ወይ እውን ብኣንጻሩ ምኹናን ይቐድም? ንኹሉ ሙሉእ ብሙሉእ ክዕግብ ዝኽእል ስነ ምግባር ክፍጠር ዝኽእል እኳ እንተዘይኮነ፣ ብውሕዱ ንኹልና ከሰማማዓና ዝኽእል ሓቂ ግን ኣሎ። ምኽንያቱ ስነ ምግባር ማለት ንኻልኦት ብዘይምጉዳእ ኣርባሕን ሰላማውን ሃዋሁ ምፍጣር ስለ ዝኾነ። ሶቅራጦስ እውን ትንፋሱ ኣብ ቤት ማሕቡስ ሓሊፋ። ይኹን እምበር ዝያዳ ፈረድቱ ነፃ ኮይኑ እዩ መይቱ። ካብዚ ተበጊስና ብዙሓት ሓቅታት ኣብ ማሕቡስ ተዳጒኖም ክህልዉ ከም ዝኽእሉ ንርዳእ። ስነ ምግባር ንናይ ገዛእ ርእስና ሰብኣውነትን ናይ ካልኦት ክብረትን ምሃብ ማለት እዩ። ፖለቲካ። ኣልያን ዝተባህለ ሰብ ግድን ኣብ ፖለቲካ ክንግደስ ኣለና። ብዛዕባኡ ብብቕዓት ክንሓስብ ተዘይክኢልና ብጭካነ ክንቅጻዕ ኢና ይብል። ፖለቲካ ግን እንታይ እዩ? ሰብ ማሕበራዊ እንስሳ እዩ። እዚ ብዙሕ እዋን ክደጋገም ዝሰማዕናዮ ሓሳብ እዩ። ሰብ ኣብ ከምዚ ማሕበረ እንስሳዊ ዓሌት ድማ እዩ ዝዓብን ዘጉላዕልዕን። ይኹን እምበር ሰብ ከዓ ስሱዕ እንስሳ እዩ። ብዘይ ካልኦት ንበይኑ ተነጺሉ ክነብር ግን ኣይክእልን እዩ። ረብሕኡ ረጊጹ ክነብር ድማ ዘይሕሰብ እዩ። ስለዚ ድማ ፖለቲካ ዘድልየና። ንናይ ረብሓ ግርጭታት ብዘይ ጎነጽ ክንፈትሖም፣ ሓይልና ኣብ ክንዲ ብተቃውሞ ብጥምረት ኣብ ረብሓ ኩልና ብምስማር ኩናት፣ ፍርሒ፣ ባርባራዊ ግፍዒ ክነወግድ ፖለቲካ ኣገዳሲ እዩ። ኩሉ ሰብ ቁኑዕ ይኹን ኣይኹን ብዘየገድስ ሕብረት ወላ ይሃልዎ፣ ሕብረት ክህልዎ ስለ ዘለዎ ነዚ ወግዒ ዘማልእ ድማ ፖለቲካ እዩ። ታሪኽ ይፈጸም ወላ ይፈጸም፣ እዚ ንነብሮ ዘለና ናትና ታሪኽ እዩ። ንታሪኽ ድማ ፖለቲካ እዩ ዝሰርሖ። ስለዚ ኣብ ፖለቲካ ተገዳስነት የብለይን ክንብል ኣይንኽእልን ኢና። ኣብ ፖለቲካ ተገዳስነት የብለይን ማለት ድማ ኣብ ወላ ሓደ ነገር ተገዳስነት የብለይን ማለት እዩ። ምኽንያቱ ብምልኡ ኩነተ ህላወ ናይ ዓለም፣ ሃይማኖት፣ ቁጠባ ወዘተ ኣብ ፖለቲካ እዩ ዝምርኮስ። ስለዚ ፖለቲካ ማለት ምሕደራ ናይ ግርጭትን ኪዳናትን መቕርሒ ናይ ሓይልን ጸጋታትን እዩ። ከምቲ ስሙ ዘመልክቶ እውን ጥበብ ብሓደ ናይ ምንባር ማለት እዩ። ፍቕሪ። ፍቕሪ ኣድማሳዊ ስምዒት እዩ። መብዛሕትና ድማ ብስምዒት እምበር ብፍልስፍና ዳርጋ ተዓዚብናዮ ኣይንፈልጥን። ሎሚ ግን ብፍልስፍናዊ ሸነኽ እስከ ንመልከቶ። ምፍቃር ምድሳት እዩ ይብል ኣሪስቶትል። በዚኡ ኸዓ ኣብ ኩሉ ዕድመን ጾታን እቲ ኣዝዩ ኣገዳሲ ዛዕባ ኮይኑ ወትሩ ዝለዓል። ንምድሳት ካብ ፍቕሪ ዝዓቢ ጸጋ የለን። ኣብ መንጎ የዕሩኽ፣ ናይ ቀረባ መሓዙት፣ ስድራ ቤታት ኪኖ ፍቕሪ ኸይዱ ተምሳጥ ዝፈጠረ ክሳዕ ሕጂ ኣይተፈጥረን። ፍቕሪ ኪኖ ተምሳጥ ዝኸይድ ምስጢር ኣለዎ። ክትሕጎስ ትደሊ ዶ? ብርግጽ። እሞ ንኽትሕጎስ ኪኖ ነብስኻ ምፍቃር እንታይ ምስጢር ኣሎ? ብትገብሮን ብዘለካን ምዕጋብን ካብኡ ዝዓቢ ነብሰ ፍትወት ኣሎ ድዩ? ነብሱ ዘፍቅር ሓጎስ ድማ ብኡ መንጽር ሙሉእ እዩ። ፍልስፍና ትፈቱ ዶ? እታ ፍልስፍና ማለት ፊሎዞፊ ትብል ቃል ካብ ናይ ግሪክ ቃል እያ መጽያ። እዚ ድማ ፍቕሪ ጥበብ ማለት እዩ። ካብ ፍቕሪ ዝዓቢ ጥበብ ከ ኣሎ ድዩ? ስለዚ ፍቕሪ ፍልስፍና እዩ። ጥበብ ድማ ፍቕሪ እዩ። ሓጎስ ድማ ውጽኢት ፍቕሪ እዩ። ሞት። ኣብ ኣእምሮ ወዲ ሰብ ሞት ዘይምለኽ ግድነት እዩ። ኣብ ኩሉ ምንቅስቓስና ከም ጽላሎት ናይ ካልእ ግዝኣት ጎኒ ጎንና ዝዘንብ እዩ። ዋላ እናነበርና ምስ ወትሩ ዝቀያየር ብርሃን ስግኣት ሞት ኣለና። በዚ ኢና ኸዓ ግድነት ንብሎ። ብዛዕባ ሞት ከነተኣሳስሮ ንኽእል ዛንታ ወይ ሓሳብ ስለ ዘየለ ዘይምለኽ ይገብሮ። ብዓቢኡ እንታይነት ሞት ምስጢር እዩ። ድሕሪ ሞት ማዕልቦና ኣበይ እዩ? ድሕሪ ሞት እንታይ ዛዕባ እዩ ዘሎ? ኩሉ ምስጢር እዩ። እዚ ምስጢር ድማ መበገሲ ሰብኣውነት እዩ። ኪኖዚ ዝኸይድ ሙሉእ መልሲ ክንረክብ ኣይተኻእለን ዘሎ። ፍላስፋታት ንሞት ብክልተ ኣርእስታት እዮም ዝገልጽዎ። ኢፒካሩስ ማለት ሞት ወላ ሓንቲ ኣይኮነን ክብሎ እንከሎ፣ ፕሉቶ ድማ ሞት መቐጸልታ ናይዚ ንነብሮ ዘለና ህይወት እዩ ብምባል ይገልጾ። ነዞም ክልተ ዛዕባታት ከሰማምዕ ዝኽእል ኣርእስቲ ክመጽእ እኳ እንተዘይተኻእለ፣ ሞት እንታይ እዩ ካብ ዝብል ኣርእስቲ ግና ከነምልጥ ኣይንኽእልን ኢና። ስነ ፍልጠት ነቲ ንነብስና እንሓታ ሕቶ ክሳብ ሕጂ ብቑዕ መልሲ ከቕርበልና ኣይከኣለን ዘሎ። ስለምንታይ እዩ ኪኖ ወላ ሓደ ዝኸይድ ገለ ነገር ኣሎ ዝብል መልሲ ክቕርብ ዘይከኣለ? ፈጣሪ ኣሎ ድዩ? ድሕሪ ሞት ከ ምቕጻል ኣሎ ድዩ? እዞም ሕቶ እናዓመቑ ናብ ዓበይቲ ዛዕባታት እዮም ዝወጡና። ገለ መግለጺታት ንዘይምልሶ ዛዕባ ብዛዕባኡ ምሕሳብ ተቋረጽናዮ ይሓይሽ ይብል። ገለ ድማ ንመልሶ ኣይንመልሶ ሞት ዘየቋርጽ ጸገም ደቂ ሰብ እዩ። ስለዚ ነቲ ጸገም ምፍታሕ ኣየድልየናን እዩ፣ ፊት ፊት ክንገጥሞ ግን ኣገዳሲ እዩ ይብሉ። ፍልጠት። ንፍጻሜታት ናይ ተፈጥሮ ብዓይንና ክንርድኦ ኣይንኽእልን ኢና። ንኽንፈልጦ ግና እዚ እንታይ እዩ እናበልና ክንሓስብ ከድልየና እዩ። ኣብዚኡ ድማ ፍልጠት ዝብል ኣምር ዝመጽእ። ፍልጠት ኣብ መንጎ ናይ ገለ ነገር ዘሎ ብቑዕ ምምስሳልን ምውሃድን ኮይኑ፣ ዝምድና ናይ ኣእምሮን ዓለምን ወይ ድማ ኣብ መንጎ ሰብን ነገራትን ዘሎ እዩ። ኣዕሩኽትና፣ ጎረባብትና፣ ገዛና ከመይ እዮም? ኣብ ኣእምሮና ዘሎ ዛዕባን ኣብ ክውንነትና እንዕዘቦ ነገራትን ከመይ ዝበሉ እዮም? ነዞም ሕቶታት ክንምልስ እንፈጥሮ ሓሳብ ድማ ፍልጠት ይበሃል። ክኢላታት ፍጹም ፍልጠት ዝበሃል የለን ይብሉ። ሕስብ ተበልናዮ ግን ኣብ ነፍሲ ወከፍ ኩርናዕ ናይ ገዛና ዘሎ ነገራት፣ ኩለንትናዊ ባህሪ ናይ ኣዕሩኽትና ወዘተ ሙሉእ ብሙሉእ ክንፈልጦ ኣይንኽእልን ኢና። እዚ ማለት ግን ወላ ሓንቲ ኣይንፈልጥን ኢና ከስምዕ ኣይክእልን እዩ። እንተኾነ ነዞም ዛዕባታት ከይደምደምና ፍልጠት እንታይ እዩ? ድንቁርና ኸ? ንዝብሉ ኣርእስታት ከመይ ኢልና ክንምልስ ንኽእል? እንተኾነ ከምቲ ካንትን ሞንታግነስን ዝብልዎ እንታይ ንፈልጥ? እንታይ ከ ክንፈልጥ ንኽእል? ወይ እውን ክሳብ ክንደይ ዕምቆት ክንድህስስ ንኽእል? ነዞም ዛዕባታት ክንምልስ ተዘይክኢልና ፍልስፍና ደኣ እንታይ ትርጉሙ? ንክውንነት ብህዋሳትና ወይ እውን ብቕድሚ ሕጂ ዝበጻሕናዮ ደረጃ ፍልጠት ኢና እዚ ከምዚ እዩ ንብሎ። እዚ ማለት ድማ መምስ ዝመጸ ኩነታት ናይ ምቕያር ተኽእሎ ኣለና ማለት እዩ። በዚ ምኽንያት ድማ ፍጹም ፍልጠት ክንሓኩር ዘይንኽእል። እምበኣር ኪኖዚ ከድና ምምርማር ንደረጃ ፍልጠትና ዘዕቢ፣ ንንቕሓትና ድማ ብራኸ ዝውስኽ እዩ። ሃየ ነዞም ኣርእስታትን ካልኦትን ብምፍታሽ ንፈላሰፍ። ዝኸበርኩም ተኸታተልቲ ሲነማ ሰመረ፣ ቻነልና ሳብስክራይብ፣ ንትሕዝቶና ላይክ ምስ ሼር፣ ሓሳባትኩም ንምፍላጥ ድማ መደባትና ንምምሕያሽ ኮመንት ግበሩልና እናበልና መደብና ክንዛዝም ብኻልእ ትሕዝቶ ክሳዕ እንራኸብ ክንሰናበተኩም ኢና። ሰሰናዩ።